so grand. From the Eritrea's heights to Tour de France, you conquered every land with courage and resilience. ሰላም፣ ከመይ ትኾኑ ክቡራት ተኸታተልቲ CM ኤክስትራ ሾው? ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ሊቨርፑል መሪሕነታ ደልዲላ። ኣብ መበል 18 ሰሙን መደብ ፕሪምየር ሊግ እንግሊዝ ሊቨርፑል ኣንጻር ሌስተር ሲቲ ኣብ ዘካየደቶ ግጥም 3-1 ተዓዊታ። መሓመድ ሳላሕ፣ ኮዲ ጋክፖን ክሪስቲን ጆንስን ሊቨርፑል ናይ ዓወት ሸቶታት ከመዝግቡ እንከለዉ፣ ኣንድሬ ኣየው ድማ ሌስተር ሲቲ ሸቶ መዝጊቡ። ግብጻዊ ተጻዋታይ ሊቨርፑል መሓመድ ሳላሕ ኣብዚ ዓመተ ስፖርት መበል 16 ሸቶ ሊግ ብምምዝጋብ ኣብ ምምዝጋብ ሸቶታት ኣብቲ ሊግ ይመርሕ ኣሎ። መሓመድ ሳላሕ ኣብዚ ዓመተ ስፖርት 27 ሸቶታት ብምምዝጋብ ኣብ ሊግ መሪሕነት ተጻዋታይ ኮይኑ ኣሎ። ሊቨርፑል ኣብ ፕሪምየር ሊግ እንግሊዝ መሪሕነታ ናብ 7 ነጥቢ ኣዕብያቶ ኣላ። ደረጃ ሰሌዳ ሊግ ከመይ ይመስል? ቀዳመይቲ ሊቨርፑል ብ42 ነጥቢ፣ መበል 18 ሌስተር ሲቲ ብ14 ነጥቢ። ዝቕጽል መደብ ጸወታ፣ ሰንበት ዌስትሃም ዩናይትድ ኣንጻር ሊቨርፑል፣ ሰንበት ሌስተር ሲቲ ኣንጻር ማንቸስተር ሲቲ። ሩበን ኣሞሪም እሞ እታ ጋንታ ድኽምቲ እያ። ኣሰልጣኒ ማንቸስተር ዩናይትድ ሩበን ኣሞሪም ድሕሪ ናይ ትማሊ ምሸት ስዕረት ጋንትኡ ድኽምቲ ክብል ገሊጽዋ። ሩበን ኣሞሪም ብዛዕባ ኩነታት ጋንትኡ ጸወታታት እንተሰዒርካን ዝኾነ ጸወታ እንተዘይተዓዊትካን ንድሕሪት ኢኻ ትኸይድ ዘለኻ ክብል ተዛሪቡ። ኣብ ጽንኩር ኩነታት ኢና ዘለና ዝበለ ሩበን ኣሞሪም እቲ ከቢድ ኩነታት መዓስ ከም ዝውዳእ ኣይንፈልጥን ኢሉ። ሎሚ ብዛዕባ ጋንትኡ ኣብ ዝሃቦ መግለጺ እቲ ኣሰልጣኒ ካብ ድሕሪት መስመር ክሳብ ቅድሚት መስመር ድኽምቲ ጋንታ እያ ኢሉ። ዩናይትድ ተኸታታሊ ስዕረት ኣጋጢምዋ። ማንቸስተር ዩናይትድ ኣብ ፕሪምየር ሊግ ናይ በዓል ሰሙን ግጥም ኣንጻር ወልቭስ 2-0 ተሳዒራ። ህዋንግን ኩንሃን ንወልቭስ ብቐጥታ ካብ ኩርናዕ ብቐጥታ ዝተቐልዓ ኳዕሳስ እዮም ናብ ሸቶ ቀይሮመን። ማንቸስተር ዩናይትድ ኣብዚ ዓመተ ስፖርት ንሻምናይ ግዜ ኣብ ፕሪምየር ሊግ ስዕረት ኣጋጢምዋ። ፖርቱጋላዊ ኣካፋሊ ብሩኖ ፈርናንደዝ ኣብዚ ዓመቱ ስፖርት ኣብ ኩሉ ውድድራት ሳልሳይ ግዜ ቀይሕ ካርድ ረኺቡ። ፈርናንደዝ ኣብ ውሽጢ 19 ዓመታት ኣብ ሓደ ዓመተ ስፖርት ሰለስተ ቀይሕ ካርድ ዝረኣየ ፈላማይ ተጻዋታይ ማንቸስተር ዩናይትድ ኮይኑ፣ ማኑኤል ኡጋርተ ብጫ ናይ መጠንቀቕታ ካርድ ድሕሪ ምርኣዩ ተኸቲሉ ብመቕጻዕቲ ኣብ ዝቕጽል ጸወታ ኣንጻር ኒውካስል ዩናይትድ ኣይሳተፍን እዩ። ኣሰልጣኒ ሩበን ኣሞሪም ኣሰልጣኒ ማንቸስተር ዩናይትድ ኮይኑ ንሓምሻይ ግዜኡ ስዕረት ኣጋጢምዎ። ደረጃ ሰሌዳ ሊግ እዘን ክልተ ጋንታታት ከመይ ይመስል? መበል 14 ማንቸስተር ዩናይትድ ብ22 ነጥቢ፣ መበል 17 ወልቭስ ብ15 ነጥቢ። ቀጻሊ መደብ ጸወታ እዘን ክለባት፣ ሰንበት ቶተንሃም ኣንጻር ወልቭስ፣ ሰኑይ ማንቸስተር ዩናይትድ ኣንጻር ኒውካስል ዩናይትድ። ስፖርቲንግ ሊዝበን ኣሰልጣኒኣ ብወግዒ ኣባሪራ። ፖርቱጋላዊት ክለብ ስፖርቲንግ ሊዝበን ንተካኢ ኣሰልጣኒ ሩበን ኣሞሪም ዝኾነ ጃ ፐሬራ ካብ ስርሑ ከም ዝተሰናበተት ኣፍሊጣ። ኣሰልጣኒ ጃ ፐሬራ ንስፖርቲንግ ሊዝበን እናመርሐ ካብ ዘካየዶ ሸውዓተ ጸወታታት ኣብ ክልተ ጥራይ ክዕወት ክኢሉ። ኣብዚ ዓመት ሓደ ጸወታ ከይተሳዕረት ጽቡቕ ዓመት ስፖርት ክትሓልፍ ዝጸንሐ ስፖርቲንግ ሊዝበን ድሕሪ ምኻድ ኣሰልጣኒ ሩበን ኣሞሪም ውጽኢት ምንቁልቋል ኣርእዩ። ስፖርቲንግ ሊዝበን ኣብዚ ሕጂ እዋን መሪሕነት ቤንፊካ ዝተመንጠለት ክትከውን ከላ፣ ኣብ ቻምፒየንስ ሊግ ድማ ኣብ መበል 17 ደረጃ ትርከብ። ስፖርቲንግ ሊዝበን ቀጺሉ ንፖርቱጋላዊ ተጻዋታይ ነበር ሩይ ቦርጌስ ኣሰልጣኒኣ ክኸውን ከም ዝሽየም ይግለጽ። ስፖርት ብታሪኽ ቦክሲንግ ደይ። ኣብ ዓለም ቀዳመይቲ ክለብ ኩዕሶ እግሪ ሸፊልድ FC እያ። እዛ ክለብ 1857 ዓመተ ምህረት እያ ተመስሪታ። እዛ ናይ ኩዕሶ እግሪ ክለብ ዝተመስረተት ክሪኬት ዝጻወቱ ኣብ ብናይ ክረምቲ በረድ ሰውነቶም ንጡፋትን ንቑሓትን ኮይኖም ክጸንሑ ተባሂሉ እዩ ክተኣኻኸቡን ክጻወቱን ዝጀምሩ። ግና ሓቢሮም ኣንጻር ካልእ ጋንታ ትጻወተላ ክለብ ስለ ዘይነበረት ናይ መጀመርያ ጸወታኣ ንምክያድ ድሕሪ ምስራታ 3 ዓመት ምጽናሕ ግድነት ኮይንዋ። ናይ መጀመርያ ጸወታኣ ብ26 ታሕሳስ 1860 ቅድሚ 164 ዓመት ኣንጻር ሃላም FC ዝተባህለት ክለብ ክትጻወት ክኢላ። ውጽኢቱ ድማ 2-0 ተዓዊታ። እዚ ጸወታ ኣብ መንጎ ክልተ ክለባት ኩዕሶ እግሪ ናይ መጀመርታ ጸወታ ጥራይ ዘይኮነስ፣ ንፈለማ እዋን ኣብ ናይ ቦክሲንግ ደይ ዝተኻየደ ጸወታ እውን እዩ ነይሩ። ጸወታ ቦክሲንግ ደይ ካብ መበል 17 ክፍለ ዘመን ከም መዓልቲ ዝኽሪ ንጽጉማት ተባሂሉ እዩ ተመስሪቱ። ገለ ታሪኻዊ መዘኻኸሪታት ናይ ቦክሲንግ ደይ ንምውሳኽ፣ ቅድሚ 61 ዓመታት ኣብ ዝተኻየደ ጸወታታት ቦክሲንግ ደይ ብድምር 66 ሸቶታት ተመዝጊቡ። ሓደ ካብቶም ጸወታታት ፉልሃም ንኢፕስዊች ታውን 10-1 ኣብ ዝሰዓረትሉ እዋን ክብረ ወሰን ቦክሲንግ ደይ ኮይኑ ተመዝጊቡ ኣሎ። ቅድሚ 17 ዓመት ጸወታ ቸልሲ ኣንጻር ኣስቶን ቪላ ዘካየድኦ 4 ብማዕረ ዝተዛዘመ ክልተ ቀያሕቲ ካርድን ብዙሓት ፍጹም ቅላዓትን ዝተዋህቦ ዓብን ከቢድን ጸወታን እዩ ተኻይዱ። መራሕቲ እቲ ሊግ ዋላ እኳ እንተኾንና ክሳብ ክንደይ ከቢድ ምዃኑ ግን ንፈልጦ ኢና። ኣርነ ስሎት። ኣሰልጣኒ ክለብ መርሲሳይድ ሊቨርፑል ኣርነ ስሎት ትማሊ ምሸት ብብቕዓት ጋንትኡ ዕግበቱ ገሊጹ። ኣርነ ስሎት ብሓፈሻዊ ብቕዓት ጋንታ ሕጉሳት ኢና፣ ነዚ ጸወታ በቲ ክንጻወቶ ዝደለናዮ መንገዲ ኢና ተጻዊትናዮ እውን ኢሉ። ኣርነ ስሎት ወሲኹ፣ መራሒ ናይዚ ሊግ ምዃንና ንፈልጥ ኢና፣ እንተኾነ ግን ፕሪምየር ሊግ ክሳብ ክንደይ ከቢድ ምዃኑ እውን ንፈልጥ ኢና ኢሉ። ቅድሚ 2 ወርሒ ንማንቸስተር ሲቲ ብ1 ነጥቢ ቀዲምናዮ ነይርና፣ ሕጂ 14 ኮይኑ ኣሎ። እዚ ድማ መቕጻዕትን መስበርትን እንድሕር ኣጋጢሙ ኣብቲ ሊግ እንታይ ከም ዘጋጥመካ ዘርኢ እዩ። ሳላሕ ፕሪምየር ሊግ ክዕወት እየ ዝደሊ። ኣጥቃዓይ ሊቨርፑል መሓመድ ሳላሕ ሎሚ ዓመት ፕሪምየር ሊግ ክዕወት ከም ዝደሊ ገሊጹ። ኣብዛ ጋንታ ዘሎ ስምዒት ሎሚ ዓመት ዝተፈላለዩ ዋንጫ ክንዕወተሉ እየ ዝደሊ፣ ዕላማና ዋንጫ ምዕዋት እዩ ክብል መሓመድ ሳላሕ ኣብ ርእይትኡ ገሊጹ። መሓመድ ሳላሕ ንደገፍቱ ርሑስ በዓል ልደትን ሓድሽ ዓመትን ይግበረልኩም ክብል ሰናይ ድሌቱ ኣመሓላሊፉ። ኣመዝጋቢ ሸቶ ናይዚ ሊግ ምዃን ደስ ዘብል እዩ፣ እቲ ኣገዳሲ ነገር ግን ዓወት እታ ጋንታ እዩ፣ ዋንጫ ክንዕወተሉ ተስፋ ንገብር። ግብጻዊ ተጻዋታይ መሓመድ ሳላሕ ኣብ ስታዲየም ኣንፊልድ ካብ ዘካየዶ 142 ጸወታታት ሊግ መበል 100 ሸቶኡ ከመዝግብ ክኢሉ። ክቡራት ተኸታተልትና፣ ንሕጂ ሒዝናልኩም ዝቐረብና ዕለታዊ ዜና ስፖርት እዚ ክትከታተልዎ ዝጸናሕኩም እዩ። ኣብ ዝቕጽል ምክትታልኩም ኣይተቋርጹ፣ ካልእ እውን ስለ ዘሎ። እተን ኣርባዕተ ሕግታት ሼር፣ ላይክ፣ ኮመንት፣ ሳብስክራይብ ኣይትለልወን። ወደሓንኩም። ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ።